ትስፉውነት። ኣነቓቓሕቲ ሓሳባት። ደራሲ ዓወት ልጃለም። ተራኺ ዓወት ልጃለም። ሳልሳይ ሕታም። መእተዊ። ምስጋና። ፈለማ ኣብዛ መጽሓፍ ዘለዉ ኣነቓቓሕቲ ሓሳባት ብምምንጫው፣ ብምምዕባልን ብምጽሓፍን ከም መንበባይ ዘነቓቕሑኒ፣ ከም ደራሲ ድማ ነዛ መጽሓፍ ከዳሉ መወከሲ ዝኾኑኒ፣ ዓለምና ዘፍረየቶም ሊቃውንቲ ኩሎም ከመስግኖም እፈቱ። ብምቕጻል ረቂቕ እዛ መጽሓፍ ኣንቢብኩም ጠቓሚ ርእይቶታት ዝሃብኩምኒ ጸጋይ ኣስማማው፣ ነበር ምክትል ፕሬዚዳንት ላዕለዋይ ቤት ፍርዲ ፌደራል፣ ዳያን ዲንቃ ደራሲት፣ ሙሉወርቅ ኪዳነማርያም መምህርን ደራስን፣ ምሕረተኣብ ገብረመስቀል ሌክቸረር ሕጊ፣ ነበር ሓላፊ ቤት ትምህርቲ ሕጊ ዩኒቨርሲቲ መቐለ፣ ገነት ይብራህ ደራሲት፣ በሪሁ ሊላይ ጋዜጠኛ ቢቢሲ ትግርኛ፣ ዳንኤል ገብረህይወት ክሊኒካል ሳይኮሎጂስት፣ ሰላም ታደሰ ሌክቸረር ኢንዳስትሪያል ኢንጂነሪንግ ዩኒቨርሲቲ መቐለ፣ ኣዲስ ኣለም ሓጎስ ጋዜጠኛን ደራስን፣ መርሃዊት ፍሱሕ ተምሃሪት ጥዕና ህዝቢ ዩኒቨርሲቲ ዓዲግራት፣ ኣለማየሁ ተስፋይ ጋዜጠኛ፣ ነበር መተሓባበሪ ኤፍኤም መቐለ። የቐንየለይ። ትስፉውነት ትሕዝቶኣ ጥራይ ከይኮነስ፣ ኮላይ ሽፋና ምእንታን ክጽብቕ ብዙሕ ተጣቢብካ ሽፋን እዛ መጽሓፍ ገላጻይን ሰሓባይን ብዝኾነ መልክዑ ዝሰራሕካለይ ኣሸናፊ ጫካ፣ ወዲ ጫካ፣ የቐንየለይ። ነዛ መጽሓፍ ሽፋና ብምጽባቕ ጥራይ ከይኮነስ፣ ኣብ ትሕዝቶኣ እውን ንዝሃብካኒ ጠቐምቲ ርእይቶታት ድርብ ምስጋና ይግባኣካ እዩ። ሓሳባት ሓደ ደራሲ ተሓቲሞም ናብ ህዝቢ እንተዘይበጺሖም መብራህቲ ዝንግሪር እዮም። እዛ መጽሓፍ ብጽሬት ዘሕተምኩለይ ሰብ ዋና ቤት ሕትመት ደስታ ጨርቆስ፣ መምህር ደስታ ጨርቆስን ወይዘሮ ሰናይት ብርሃነን የቐንየለይ። ኣብ መወዳእታ ኣብዛ መጽሓፍ ብዝተፈላለየ መንገዲ ዝተሓባበርኩምንን ኣጆኻ ዝበልኩምንን ብዙሓት ፈተውተይ ኣለኹም እሞ፣ እዚ ረዚን ውዕለታኹም ከም ዘይረሳዕክዎ ክገልጸልኩም እፈቱ። ሽም ኩሉ በዓል ውዕለታይ ምጽራሕ ልዕሊ ዓቕሚ እዛ መጽሓፍ ስለ ዝኾነ፣ ንኹልኹም ብሓባር ከመስግነኩም እፈቱ። የቐንየለይ። ዓወት ልጃለም፣ 4 ነሓሰ 2011 ዓመተ ምህረት፣ መቐለ። መቕድም ኣብ ቀዳማይ ሕታም። ካብ ከባቢ 2000 ዓመተ ምህረት ጀሚረ ብዓሰርተታት ዝቑጸሩ ኣነቓቓሕቲ መጻሕፍቲ እንዳንበብኩ ጸኒሐ እየ። ኣብዞም መጻሕፍቲ ዝረኸብክዎም ሰናይ ሓሳባት፣ ሰናይ ኣረኣእያ ወይ ድማ ፖዚቲቭ ኣቲትዩድ ንኸማዕብል ዕዙዝ ኣስተዋጽኦ ገይሮምለይ እዮም። እዞም ኣረኣእያይ ኣብ ምልዋጥ ዝሓገዙኒ ሓሳባት ንሰባት ከካፍል ኣለኒ ብዝብል ተበግሶ፣ ቅድም ክብል ኣብ ሰናይ ኣረኣእያን ተዛመድቲ ዛዕባታትን ሓጸርቲ ዓንቀጻት ናብ ኤፍኤም መቐለ ብምልኣኽ ንሰማዕቲ የብጽሕ ነይረ እየ። ኣብ ከይዲ ድማ እዞም ሓሳባት ብመጽሓፍ መልክዕ ተዳልዮም ናብ መንበብቲ ክበጽሑ ኣለዎም ዝብል ሓሳብ እንዳማዕበልኩ መጽየ። ትስፉውነት ፍረ እዚ ሰናይ ሓሳብ እያ። እዛ መጽሓፍ ኣነቓቓሒ ወይ ድማ ኢንስፒሬሽናል ኣብ ዝብል ዘርኢ እትምደብ እያ። ኣብ ውሽጣ ህይወት፣ ሰናይ ኣረኣእያ፣ ውልቃዊ ሓላፍነት፣ ሓጎስ፣ ዕድል፣ ፍቕሪ፣ ገንዘብ፣ ፍሽኽታ፣ ኣጠቓቕማ ግዜ፣ ከምኡ እውን ትስፉውነት ዝብሉ ዓንቀጻት ዝሓዘት እያ። ቀንዲ ዕላማ እዛ መጽሓፍ ሰባት ሰናይ ኣረኣእያ ከማዕብሉን ንሕጉስን ዕዉትን ህይወት ከነቓቕሑን ምሕጋዝ እዩ። ኣብዛ መጽሓፍ ዘለዉ ሓሳባትን ሓጸርቲ ዛንታታትን መብዛሕትኦም ኣብ ዝተፈላለየ ግዜን ቦታን ካብ መጻሕፍትን ኢንተርኔትን ዝረኸብክዎም ኮይኖም፣ ናይ ኩሎም ምንጪ ክዝክሮ ብዘይምኽኣለይ ንኹሎም ምንጪ ክጠቕሰሎም ኣይከኣልኩን። ካሊእ ሓልሓሊፉ ቃላት እንግሊዝኛ ተጠቒመ ኣለኹ። እዚ ድማ እቲ ሓሳብ ዝያዳ ንምግላጽ እምበር እንግሊዝኛ ካብ ትግርኛ ዝበለጸ እዩ ብዝብል እምነት ከም ዘይኮነ ክገልጽ እፈቱ። ብኻሊእ መዳይ ኣብዚ መጽሓፍ ዘሎ ንስኻ ዝብል ተውላጠ ስም ወይ ከዓ ፕሮናውን ንኣጸሓሕፋ ቀሊልነት ወይ ድማ ሲምፕሊሲቲ ዝተመረጸ እምበር፣ እቶም ሓሳባት ጾታ፣ ዕድመ፣ ባህሊ ይኹን እምነት ከይፈለዩ ንኹሉ ወዲ ሰብ ዝምልከቱ ኣድማሳዊ ሓሳባት እዮም። ስለ ዝኾነ እቲ ንስኻ ዝብል ተውላጠ ስም ንዝኾነ መንበባይ ዝገልጽ እዩ። ትስፉውነት ዝሓሸ ምጽባይ እዩ። ነዛ መጽሓፍ ብትስፉውነት እንተንቢብኩምዋ ከም ተስተማቕርዋ፣ ከም እትነቓቕሑላን ከም እትኸስቡላን ኣይጠራጠርን። ዝኾነ ኮይኑ ሰናይ ሓሳባት እዮም ኢለ ዝሓሰብክዎም ምክፋለይ ለጋስ ከም ዝኾንኩ ተሰሚዑኒ ኣሎ። ካብዛ መጽሓፍ ዝያዳ ንምኽሳብ ፈለማ ሓደ ግዜ ብኣልማቢት ተንብባ እሞ ተመሊስካ ኣብ ሓደ ግዜ ሓደ ርእስቲ ጥራይ ምንባብ ተመራጻይ እዩ። ኣብ መወዳእታ ኣብዚ መጽሓፍ ዘለዉ ሓሳባት ካብ ዝተፈላለዩ ሊቃውንቲ ተወኪሰ ብናሃተይ ርድኢት ዘቕረብክዎም እዮም። ስለ ዝኾነ ኣብዛ መጽሓፍ ዘሎ ጽቡቕ ነገር ፍረ ዝተፈላለዩ ሊቃውንቲ ኮይኑ፣ ጉድለት እንተልዩ ግና ናተይ ጥራይ ምዃኑ ክገልጽ እፈቱ። ሰናይ ንባብ። ዓወት ልጃለም፣ ደራሲ እዛ መጽሓፍ፣ ነሓሰ 2011 ዓመተ ምህረት፣ መቐለ። መቕድም ኣብ ካልኣይ ሕታም። እዛ መጽሓፍ ፈለማ ኣብ ነሓሰ 2011 ዓመተ ምህረት ካብ እትሕተም ጀሚሩ ኣብ ዘለዉ ኣርባዕተ ዓመታት ብዙሓት ሃነጽትን ኣረምትን ርእይቶታት ተቐቢለላ እየ። ብርግጽ እዛ መጽሓፍ ጠቓሚት ምዃና ኣሚነ እየ ኣዳልየያ፣ ግን ካብቲ ዝተጸበኽዎ ንላዕሊ ሰባት ከም ዝፈተውዋ ምግንዛብ ክኢለ እየ። ካብ ውሽጢ ዓድን ወጻእን ብዙሓት ሰባት ብዝተፈላለየ መንገዲ ኣድናቖቶም ገሊጾምለይ እዮም። እዚ ድማ እዛ መጽሓፍ ደጋጊመ ከሕትማ ከም ዝግብኣኒ ክሓስብ ደፋፊኡኒ። በዚ ኣጋጣሚ ኣነ እውን የቐንየለይ ክብለኩም እፈቱ። እዛ መጽሓፍ ኣብ ዕዳጋ ካብ ዝተወደኣትሉ ግዜ ኣትሒዙ ብዙሕ ሰብ ብዝተፈላለየ መንገዲ ካልኣይ ሕታም ከዳሉ እንዳሓበረለይ ጸኒሑ እዩ። እዚ ኣነ እውን ዝሓስቦ ዝነበርኩ እዩ። ኣጋጣሚ ኮይኑ ዛራ መጽሓፍቲ ኣብ ወርሒ ጥሪ 2015 ዓመተ ምህረት ደዊሎም ኣብ ኤውሮጳ ከሕትምዋ ድሌት ከም ዘለዎም ምስ ኣዘራረቡኒ ሓሳብና ምውሳቡ ተዓዚበ ደስ ኢሉኒ። እንሆ ድማ ንኻልኣይ ሕታም በቒዓ። ንቐጻሊ ብተወሰኽቲ ሕታማት ብእኹል ቅዳሕ ኣብ ውሽጢ ዓዲ ኾነ ኣብ ወጻኢ ንኽትባጻሕ ጻዕሪ ከም ዝገብር እውን በዚ ኣጋጣሚ ክገልጽ እፈቱ። በዚ ኣጋጣሚ ንዛራ መጻሕፍቲ ኣብ ሕትመት መጻሕፍቲ ትግርኛ ንዝገብርዎ ዘለዉ ኣበርክቶ ምስጋናይ ከቕርበሎም እፈቱ። ኣብ ካልኣይ ሕታም እዛ መጽሓፍ ካብቲ ቀዳማይ ሕታም መሰረታዊ ለውጢ ኣይገበርኩሉን። እንተኾነ ግን ሓደ ሓደ ናይ ስርዓተ ነጥብን ተዛማዲ ጉዳይን እርማት ገይረላ እየ። ብተወሳኺ ካብ 2011 ክሳብ 2015 ዓመተ ምህረት ኣብ ዘሎ ግዜ ዘንበብክዎምን ተመክሮ ዝረኸብክዎምን ሓደ ሓደ መማዕበልቲ ሓሳባት ወሲኸላ እየ። ስለ ዝወሰኽኩላ ድማ ኣብ ቀዳማይ ሕታም ካብ ዝነበራ ሓፈሻዊ 192 ገጻት እሞ ሕዳግ ጸቢቡ ናብ 227 ገጻት ክትዓቢ ክኢላ እያ። ሕጂ እውን ሃናጻይ ርእይቶኹም ንቐጻልቲ ሕታማት ጠቓሚ እዩ እሞ፣ በቲ ኣብ መወዳእታ እዛ መጽሓፍ ዘሎ ኣድራሻይ፣ ብፍላይ ብቁጽሪ ቴሌፎን 09 14 55 96 92 ሓብሩኒ። ደጊመ ሰናይ ንባብ፣ ደጊመ የቐንየለይ። ዓወት ልጃለም፣ ደራሲ እዛ መጽሓፍ፣ ሚያዝያ 2015 ዓመተ ምህረት ወይ ከዓ 2023 ዓመተ ምህረት ፈረንጂ፣ መቐለ። መቕድም ኣብ ሳልሳይ ሕታም። እዛ መጽሓፍ ፈለማ ኣብ ነሓሰ 2011 ዓመተ ምህረት ኣብ መቐለ፣ ብምቕጻል ኣብ ጉንበት 2015 ዓመተ ምህረት ብዛራ መጻሕፍቲ ኣብ ሆላንድ ዝተሓተመት ኮይና፣ ሎሚ ድማ ንመበል ሳልሳይ ግዜ ኣብ መቐለ ብቤት መጻሕፍቲ ብራና ናብ ሕትመት ብምብቃዓ ደስ ኢሉኒ። ኣብዚ ሳልሳይ ሕታም ካብቲ ኣብ ካልኣይ ሕታም ዘሎ ትሕዝቶ ዝተወሰኾ የለን። ዝኾነ ኮይኑ እዛ መጽሓፍ ደጋጊማ ክትሕተም ዝገብራ ዘሎ መንበብቲ ስለ ዝፈትውዋ እዩ እሞ፣ ከምቲ ኩሉ ሻብ ዝብሎ ርእይቶኹም በዚ ኣብ መወዳእታ ዘሎ ኣድራሻ ደራሲ፣ ብፍላይ ብቁጽሪ ቴሌፎን 09 14 55 96 92 ኣብጽሑልና። በዚ ኣጋጣሚ ንበዓል ዋና ቤት መጻሕፍቲ ብራና ንኣቶ ሳሙኤል ግደይ ነዚ ሰናይ ተበግሶ ወሲዱ እዛ መጽሓፍ ንመበል ሳልሳይ ግዜ ክትሕተም ስለ ዝገበረ ከመስግኖ እፈቱ። ደጊመ ሰናይ ንባብ፣ ደጊመ የቐንየለይ። ዓወት ልጃለም፣ ደራሲ እዛ መጽሓፍ፣ ሓምለ 2016 ዓመተ ምህረት፣ ኣዲስ ኣበባ። ንስኻኸ ዘይትገብሮ? ሎማዓንቲ ብዙሓት ብሓድሽ መንፈስ ምንቕቓሕ ክትስኡ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ኣብ ከባቢኦም ንዘሎ ጽባቐ ኣዒንቶም ክኸፍቱ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ሕማቕ መንፈስ ትማሊ ኣራጊፎም ዓቐን ኣልቦ ሓይሊ ሎማዓንቲ ንምጭባጥ ክመርጹ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ሕሉፍ ማሕለኻታቶም በጣጢሶም ኣብዚ ናይ ሎማዓንቲ በረኸቶም ከድህቡ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ዓርሰ ጥርጣረን ዘይውሕስነትን ቀንጢጦም ብጉልበት ዓርሰ እምነትን ውሕስነትን ክትክእዎ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ካብቲ ዓርሶም ዝፈጠርዎ ድረታ በሪኾም ምስቲ ብርቱዕ ተፈጥራዊ ጥንካረኦም ክራኸቡ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ንደቆም ሰናይ መርኣያ ብዝኾኑሉ መንገዲ ንምንባር ክመርጹ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ካብ ዓርሰ መቑሕ ሕማቕ ኣመሎም ሓራ ንምውጻእ ክመርጹ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ካብቲ ንሓጎሶም ዘቃውፍ ኩነታትን ሕግታትን ናጻ ኮይኖም ንምንባር ክመርጹ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ኣብ ቀሊልነት ብርካተ ክረኽቡ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ከቢድ ሞራላዊ ምርጫ ከጋጥሞም እዩ እሞ ኣብ ክንዲ እቲ መኽሰባይ እቲ ትኽክለኛ ክመርጹ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ኣብ ክንዲ ኣብ መንፈስ ግዳይነት ምቑዛም ሰናይ ለውጢ ንምምጻእ ንህይወቶም ሓላፍነት ክወስዱ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ለውጢ ንምምጻእ ዘድሊ ተግባር ክፍጽሙ እዮም። ንስኻኸ ዘይትገብሮ? ሎማዓንቲ ብዙሓት ዝሓሸ ወይ ከዓ ዝሓሸት ኣዶ፣ ኣቦ፣ ውሉድ፣ ውላድ፣ ተምሃራይ፣ መምህር፣ ሰራሕተኛ፣ ሓለቓ፣ ሓው፣ ሓፍቲ ንምዃን ቃል ክኣትዉ እዮም። ንስኻኸ ዘይትገብሮ? ሎማዓንቲ ሓዳሽ መዓልቲ እያ። ብዙሓት ነዛ መዓልቲ ክውንንዋ እዮም። ብዙሓት ነዛ መዓልቲ ብምሉእነት ክነብርዋ እዮም። ንስኻኸ ዘይትገብሮ? እዛ ንስኻኸ ዘይትገብሮ ትብል ዓንቀጽ ስቴቭ ማራቦሊ ዝተባህለ ደራሲ ዋይ ናት ዩ ብዝብል ብእንግሊዝኛ ዝጸሓፋ ኮይና፣ ናብ ትግርኛ መሊሰ ከም መእተዊ ዝተጠቐምኩላ እያ። ትስፉውነት። ኣነቓቓሒ ሓሳባት። ደራሲ ዓወት ልጃለም። ተራኺ ዓወት ልጃለም። ሳልሳይ ሕታም። መእተዊ።